ኤርትራውያን ነበርቲ ከተማታት ጀነቭ፣ በርን፣ ዙሪኽ፣ ኣራው፣ ሳንጋለንን ሽፋውዘንን ስዊዘርላንድ ጥርናፈ ማሕበረ ኮማቶም ብምሕያል ኣብ ምዕዋት መደባት ልምዓት ብንጥፈት ከም ዝዋስኡ ኣረጋጊጾም። ንሳቶም ነዚ ዝገለጹ፣ ክብርታትና ዋሕስ ህላዌናን ገስጋስናን፣ ሓድነትና ድማ ሓይልና ኣብ ትሕቲ ዝብል ቴማ ብ2 ሕዳር ኣብ ዘቃንዕዎ ኣኼባ እዩ። ንሳቶም ኣብ ምሕያል ማሕበረ ኮማት፣ ጥርናፈ ዜጋታትን ምምካት ተጻብኦታትን ብሰፊሕ ድሕሪ ምምይያጥ ዝካየድ ዘሎ ልምዓታዊ ገስጋስ ንብሩህ መጻኢ ባይታ ዘንጽፍ ብምዃኑ፣ ንዓወቱ ብንቕሓት ዝከኣሎም ክገብሩ ድልዋት ምዃኖም ሓቢሮም። ሓላፊ ህዝባውን ኮማውን ጉዳያት ኣቶ ሽለሺ እድሪስ ኣብ ዘስምዖ ቃል፣ መደብ ስራሕ ሃገራውያን ሽማግለታት ዓመት 2014-2015 ብዝርዝር ድሕሪ ምቕራብ፣ ሽርሕታትን ተጻብኦታትን ንምምካት ሓያል ሃገራውን ህዝባውን ጥርናፈ ምህላው ኣገዳስን መሰረታውን ምዃኑ ኣስሚሩሎም። ፈታኒ መድረኽ ተጻብኦ መኪትና ኣብ ዘተኣማምን ደረጃ በጺሕና ኣለና ዝበለ ኣቶ ሽለሺ፣ ተረኺቡ ዘሎ ዓወት ሳላ ሓያልን ዕዙዝን ተሳትፎ ማሕበራውያን ሓይልታትን ምዃኑ ብምብራህ፣ ተጻብኦታት ንምምካትን መደባት ሃገራዊ ልምዓት ንምዕዋትን ከም ወትሩ ንጥፈታቶም ብዝሓየለ ከሰላስሉ ዘለዎ ጽኑዕ እምነት ገሊጾም። ሓረስቶት ንኡስ ዞባ መንደፈራ ኣብ ምምድማድን ምድልዳልን መሬት ብምትኳር ዘካየድዎ ቅድመ ምድላዋት ብህጡር ክራማት ተሓጊዙ ብርኩት ምህርቲ ክሓፍሱ ዘለዎም ጽኑዕ እምነት ገሊጾም። ንሳቶም ንኤሪና ኣብ ዝሃብዎ ሓበሬታ፣ ናይ ሎሚ ዓመት ዝናብ ቅድሚ 40 ዓመታት ምስ ዝነበረ መጠን ዝናብ ዝመሳሰል ምዃኑ ብምጥቃስ፣ ብኡ መጠን ዘራእቶም ኣብ ደረጃ ምእታው በጺሑ ምህላዉ፣ ኣብ ቆፍኡ ክሳዕ ዝኣቱ ድማ ከይሰልከዩ ይነጥፉ ከም ዘለዉ ሓቢሮም። ኣብቲ ንኡስ ዞባ ካብ ዝሕረስ 16,391 ሄክታር፣ እቲ 13,421 ሄክታር ኣእካል፣ ጥረታትን ናይ ቅብኣ ኣዝርእትን ለሚዑ ኣብ ደረጃ ምሕፋስ ከም ዝርከብ ዝገለጸ ሓላፊ ጨንፈር ሚኒስትሪ ሕርሻ ኣቶ እያሱ ኣሰፋው፣ ሓረስቶት ካብ ባልዓት እናተጠንቀቑ ምህርቶም ኣብ እዋኑ ብግቡእ ክሓፍሱ ጸዊዑ። ኣመሓዳሪ ንኡስ ዞባ መንደፈራ ኣቶ ኣብርሃም ሓጎስ ብወገኑ፣ ምዕቃብ ሓመድን ማይን ኣብቲ ንኡስ ዞባ ከም ባህሊ ተኣታትዩ ዓመት ሙሉእ ይስራሓሉ ከም ዘሎ፣ ህርኩትነት ሓረስቶትን ህጡር ክራማትን ተደሚርዎ ድማ እቶታውነት ክብ ከም ዝበለ ኣረዲኡ። ማሕበረኮም ኤርትራውያን ነበርቲ ምብራቕ ተልኣቪቭን ከተማ ኣሽዶድን እስራኤል ጥርነቶም ብምሕያል ኣበርክቶኦም ኣብ ሃገራዊ መደባት ክብ ከም ዘብሉ ብ24፣ 25፣ 31 ጥቅምቲ ኣብ ዘቃንዕዎ ኣኼባታት ህዝባዊ መኸተ ገሊጾም። ኣምባሳደር ኤርትራ ኣብ ሃገረ እስራኤል ኣቶ ተስፋማርያም ተኸስተ ኣብ ዝሃቦ መግለጺ፣ ንጉዕዞ ታሪኽ ሃገርን ሃገራውነትን ከምኡ እውን ናጽነት ንምምጻእን ንምውሓስን ዝተኸፍለ ዋጋን ዝሰላሰል ዘሎ መደባት ልምዓትን ብዝምልከት ሰፊሕ መግለጺ ድሕሪ ምሃብ፣ ብደምን ህይወትን ዝተረኽበት ሃገር ብረሃጽ ንምኹላዕ ነፍሲ ወከፍ ዜጋ ንቕሓቱ ብምብራኽ ተርኡ ከዕዝዝ ይግባእ ክብል ኣስሚሩሎም። ተሳተፍቲ ብወገኖም ሃገራዊ ሓድነቶም ዓቂቦም መኸተኦም ብምሕያል ኣብ ኩሉ ሃገራዊ ልምዓትን ህንጸትን ኣበርክቶኦም ከም ዘሐይሉ ኣረጋጊጾም። እዚ ከምዚ ኢሉ እንከሎ፣ ኣባላት ናይቲ ኣብ ከባቢ ተል ኣቪቭ ዝርከብ ጨንፈር ማሕበረኮም ኤርትራውያን ኣብ ርእሲ እቲ ነፍሲ ወከፍ ኣባል ንምሕብሓብ ስድራ ስውኣት ዝወፍዮ ዘሎ 50 ዶላር ብመንግስቲ ንዝወሃቦም ፍሉይ ፕሮጀክት ንምትግባር ድልዋት ምህላዎም ኣረጋጊጾም። ኣብ ጥዕና ብሓፈሻ ናይ መንእሰያት ድማ ብፍላይ ዘሎ መረዳእታ ንምብራኽ ሚኒስትሪ ጥዕና ካብ 2014 ን5 ዓመታት ዝቕጽል መደባት ሰሪዑ ግቡእ ሓበሬታ ንምስራጽ ምስ ዝተፈላለዩ መሻርኽቲ ብምትሕብባር ብዘካይዶ ዘሎ ጻዕሪ ኣብ ከተማ ባጽዕ ዓውደ ዘተ ኣካይዱ። ሓላፊ ጨንፈር ሚኒስትሪ ጥዕና ዞባ ሰሜናዊ ቀይሕ ባሕሪ ዶክተር ዮሃንስ ተኸስተ ኣብ ዝሃቦ መብርሂ፣ ኣብ ውዑይ ዕድመ ዘለዉ ኣባጽሕን ጎራዝቱን ንዘለዎም ፍሉይ ባህሪ ኣብ ግምት ብምእታው ጥዕናዊ ጠለባቶም ንምምላእ ፍሉይ ቆላሕታ ከም ዘድልዮም፣ ስለዚ ድማ ግቡእ ጥዕናዊ ሓበሬታን ኣገልግሎትን ዝረኽብሉ ባይታ ምንጻፍ ኣገዳሲ ምዃኑ ኣረዲኡ። ኣብ ሚኒስትሪ ጥዕና ዳይረክተር ስድራ ቤትን ኮምን ዶክተር ብርሃነ ሃይለ ኣብ ዘቕረበቶ መጽናዕታዊ ጽሑፍ፣ ዘይተደልየ ጥንሲ፣ ሕማም ፊስቱላ፣ ጾታዊ ዓመጽ፣ ኣዕነውቲ ወልፍታት፣ ናይ ኣእምሮ ጸገማት፣ ጎዳኢ ልምድታት፣ መልከፍቲ HIV ኤድስ፣ መርዓ ትሕቲ ዕድመን ካልኦትን ቀንዲ ብድሆታት ኣባጽሕን ጎራዝትን ምዃኖም ጠቒሳ፣ ንኣፈታትሖም ብዝምልከት ውሁድ ጻዕሪ ህዝብን ኣካላት መንግስትን ከምኡውን ዝምድና ወለድን መምህራንን ክሕይል ኣዘኻኺራ። ተሳተፍቲ ኣብ ዝቐረበ ዛዕባታት ሓሳብ ንሓሳብ ድሕሪ ምልውዋጥ፣ ሞያዊ ምኽሪ ክዓቢ፣ ጥዕናዊ ኣገልግሎት ክሰፍሕ፣ ኣባጽሕን ጎራዝትን ምስ ሰብ ሞያ ጥዕና ውሁድ ምሕዝነት ክፈጥሩ፣ ስነ ልቦናዊ ምኽርታት ሰብ ሞያ ጥዕና ክሕይል፣ ምምሕዳራት ተረአን ክጻወታ፣ ወለዲ ንደቆም ብግቡእ ኮስኪሶም ከዕብዩ፣ ከምኡውን ንተምሃሮ ግቡእ ትምህርቲ ጥዕና ክወሃብን ሃማድኤን ሃማመተአን ጎስጓሳት ከካይዳን ዝብሉ ርእይቶታት ኣቕሪቦም። ኣብ ዞባ ማእከል ነበርቲ ንኡስ ዞባ ማእከል ከተማ ሰብ ትካላትን ኣፍቀርቲ ስፖርትን ኣብቲ ንኡስ ዞባ ንዝርከቡ ተጻወትቲ ኩዕሶ እግሪ ቆልዑ ንዝውዕል ናይ ኣስታት 80,000 ናቕፋ ናውቲ ስፖርትን ትምህርትን ብሓገዝ ኣበርኪቶም። ብ2 ሕዳር ኣብ ቀጽሪ ስታድዩም ኣስመራ ኣብ ዝተኻየደ ናይ ምርኻብ ስነ ስርዓት ኣመሓዳሪ ንኡስ ዞባ ማእከል ከተማ ኣቶ ሃብታይ ተስፋዝጊ ኣብ ዘስምዖ ቃል፣ እቲ ሓገዝ ንተጻወትቲ ተስፋ ኣስኒቑ ብቕዓቶም ንምብራኽ ሓጋዚ ምዃኑ ጠቒሱ፣ ስፖርት ኮማዊ ሰረት ንምትሓዙ ዝግበር ዘሎ ጻዕሪ ንምዕዋት ነበርቲ ብሓፈሻ፣ ሰብ ጸጋ ውልቀ ሰባትን ትካላትን ድማ ብፍላይ ኣበርክቶኦም ከዕዝዙ ጸዊዑ። ሓላፊ ፈጻሚት ቦርድ ስፖርት ኣብቲ ንኡስ ዞባ ኣቶ ሙሴ ተኽለሃይማኖት ብግዲኡ፣ ኮሚሽን ስፖርት ዞባ ማእከል ቅድሚ 2 ዓመት ንኣገዳስነት ግራስሩት ኣብ ግምት ብምእታው ብዝተጀመረ መደብ መሰረት፣ ኣብዚ እዋን እዚ 200 ዝኾኑ ቆልዑ ኣብ ግራስሩት ተጸንቢሮም ከም ዘለዉ ብምጥቃስ፣ እናንቆልቆለ ንዝኸይድ ዘሎ ተሳታፍነት ደቂ ኣንስትዮ ኣብ ስፖርት ንምብርባር፣ ወለዲ ኣብዚ መዳይ እዚ ኣፍልጦኦም ንምብራኽ ተራኦም ከጻውቱ ኣዘኻኺሮም። ወለዲ እቶም ቆልዑ ኣብ ዝሃብዎ ሓበሬታ፣ እዚ ተገይሩ ዘሎ ሓገዝ ደቆም ሓያል ድሌት ስፖርት ሓዲርዎም ከምቲ ዝግባእ ንኸዘውትርዎን ፍናን ዝህቦም ምዃኑ፣ ጎኒ ጎኒ እቲ ስፖርት ድማ ትምህርቶም ንኽከታተሉ ኣሰልጠንቶም ቀጻሊ ምኽሪ ክልግስሎም ብምልባው ሓገዝ ንዝገበሩ ኣመስጊኖም።